ኢንዳስትሪ ኢኮኖሚ ሓንቲ ሃገር ካብ ምዕባይ ሓሊፉ ንለውጢ ከባቢ ኣየር ዘስዕቦ ጉድኣት ዝለዓለ እዩ። ስለዝኾነ ድማ ምስ ምስፍሕፋዕ ኢንዳስትሪታት ተተሓሒዙ ዝበፅሕ ጉድኣት ንምቕናስ ስራሕቲ ሓምለዋይ ልምዓት ዘይትከኣግደ ኣለዎ። ካብዝ ሓለፉ 3 ዓመታት ናብዚ ድማ ኢትዮጵያ ብሓምለዋይ ልምዓት ንምሽፋን ስፋሕቲ ስራሕቲ ተኻይዶም እዮም። ንፀውዒት ሃገር ስዒቡ ድማ ዜጋታት ዓሻርኦም ናንወሩ ይርከቡ። ነዚኡ ድማ ካብ 11 ክፍለ ከተማታት ኣዲስ ኣበባ ዝተዋፅኡ ነበርቲ ኣብ ክፍለ ከተማ ኣቃቂቃሊቲ መርሃ ግብሪ ተኸላፋል ዘካይዶም ችግኝ ተክየ ብቻ ዝመለለን ተኽሊ ተኽለ ጥራሕ ሱቕ የብለን። ሕዚ እውን ንምክንኻን ኣብ እዋን ሓጋይ እውን ማይ ብምስታይ ኮስኳስ እውን ብምክያድ ዝፈልሲ ዓብዩም ክገውት ዘኽእለኒኹሉ ክገብር እየ። ኣረንጓዴ ልማት መተክል ብቻም ሳይሆን ሓምለዋይ ልምዓት ምትካል ጥራሕ ዘይኮነስ ኩሉ ግዜ መጺኻም ግቡእ ክንክን ንምግባር ማይ ምስታይ እንስሳት ክኽያኣቱ ምሕላው የድሊ። ችግኙ መትከል ብቻ ሳይሆን ምትካል ጥራሕ ዘይኮነስ ከም ዝረኣኽምዎ መጽኢ ግቡእ ክንክን ምግባር ዘተፈላለዩ ላስቲካት ምልዓልን ጐሓፍ ናብዙይ ዘይምድር ባይን እዚ ተኽሊ ጽባሕ ዓብዩ ንደቅናን ንሃገርናን ረብሑ ዕዙዝ ስለ ዝኾነ ዝከኣለና ኩሉ ክንገብር ኢና። ኢትዮጵያ ካብ ዝሓዘቶ ጐደና ዕብየት ሃገር ብሓምለዋይ ልምዓት ብምሽፋን ንመጻኢ ትውልዲ ነመሓላልፎ ሃፍትና ብምዃኑ ኩሉ ዜጋ ክሳትፍ ኣለዎ ይብሉ ኣብቲ መርሃ ግብሪ ዕዱም ዝነበሩ ኣካይዲ ስራሕ ምምሕዳር ከተማ ኣዲስ ኣበባ ኣይተ ጥራቱ በየነ። ተኽልታት ምትካል ሃገር ናብ ዝለዓለ ብርኪ ንምብፃሕ ንህዝቢ ዓለም ንርእየሉ ዕድል እዩ። እዚ ትገብሮ ዘለኹም ነበርቲ ከተማ ክነመስግነኩም ንፈቱ። ከም ሃገር ዝተተሓሓዘ ሓምለዋይ ልምዓት ኣብ ምሽፋን ንብርክት ዝበሉ መናእሰይ ስራሕ ዕድል ከም ዝተፈጠረ እቶም መካየዲ ስራሕ ይገልጹ። ዓመቱ ኣጋማሽ ላይ 28,000 ኣብ መፋርቕ ዓመት 28,000 መናእሰይ ናብ ስራሕ ክኣትዉ ጌርና ኢና። ኣብዚ ኸይዲ እዙይ ብፍላይ ድማ መናእሰይ ናብ ትኽክለኛ ስራሕ ንኽኣትዉ ኣብ ምግባር ብተወሳኺ ስራሕቲ ምልመላው እውን ተኻይዶም እዮም። እዚ ስራሕ ብምትኽክል ውፅኢት ዘምፅእ ምህላው ኣብዚ ዘለናዩ ኸባቢ ኣብ መንገዲ ዘለዉ ሰራሕተኛታት ምስክርና እዮም። ምክልኻል ብክለት ከባቢ ኣየር ዝለዓለ ግደ ዝፃወት ምሽፋን ሓምለዋይ ልምዓት ተጠናኺሩ ክቕፅል ኣለዎ ክብለ ዋና ፈጻሚ ስራሕ ክፍለ ከተማ ኣቃቂ ቃሊቲ ወይዘሮ ፈትያ መሓመድ ኣተሓሳሲበን ተሳትፎ ንቐጻሊ ዝሓሸት ሃገር ንክትኸውን ብሕብረት ምዕባይ ኩሉ ተሓባቢሩ ክሰርሕ ኣለዎ። ዜጋታት ምቹው ከባቢ ካብ ምፍጣር ብዝዘለለ መጠን ምፅዳቕ እቶም ፈልስታት ክከታተሉ ከም ዝግባእ ፃውዒት ቀሪቡ።